سجد فمس بلو أدوناي نايبر خد شجرن بري نا أدوناي شجري كونن كبرات حواتي بزعبة أدوناي بزح يورى يزرب شرب بحال الله مالتي كسب حجون أنا واتي بفيديو حسب هيبن تزاريبن أيفلتن نهاتو تراي إيدت ناقور كي شر يبل نيرة نمنتاي تلكمني مزراب أقداسي كونن سرحو يمسكر سلز نورة كل نقاراتو سرحو بعلو يزارب سلز كونن حجيجن سب هايمانوت زوم كلتا أبوتاتنا كاب أتوو أسكن حناون كم ولك من أسيات حسابنا كنهب مجمراجن نايزوم كورا زكونو سب هايمانت كلتا أبوتاتنا نسمع يومو أنا ون كم حدا ولك أسب حسابي كهبي دحرز فيديو مست فيديو صبوت عن حد سجد فمس بلو مليون بر مياغن مكينة مشلمنا مجرات متو ميسرق مكاكل ليونت يلوم باجيتاو كندا مسيح يسمو غرينو زني أدوناي دلو مريم بالد سيفل غيابير غير مالت مرغلم بالو غلم انا بالكبس دلهم ነገር ግን ጥንቃቄ ዘድልዮ ነገር ብዙ ሐሎ ርዕስ ይዘን መሳይ بدرق نجار يمسون بتكاوم كان نجار يمسون نجار كن صبو ناريك صبو ناتزاربل بود ما بولك عدم ولا نجار كخالق عدم ونسس نبل الكعيد ده حارتي أوتو من ناتور السعودي نواس عيد ده حارتي مول سعيد خل تابزر عربا تابك دادنا تابت بتاع بحالة يوم بتنكأ كم بعل أدوناي المسلم خالوتون سعو زلهم دكنا نعاتم زي مسلم خوني خل نحنا شيب كنجورم يقبلنا أو زخلتي معلت عسلت معلت بقالات زلورم زجرمو نجاراتيهم نبوز حز أشي نجار الله تودرس بالك مسيز بال لما خديت تودرس كأنا يجي تودرس زي ولا نسوي إلا نعمج حز عون وديك عدم مطفى سوالي عاوز عارمو تيبقى قدم 4 عامات تيبقى حرق جبرات اللي نيره بيز حسب نيره ده زمت تودرس هون يقول ويقول كده look at this be careful بتتنقل نزا زمناويت نحن نتكمل لازم لا إثيوبيا ويس نتام مصحف قدس فلتا إثيوبيا ስለዚህ ኣብዚ ዝንሄ መጽሐፍ ቅዱስ ነቲ ኢትዮጵያ ታነባር በመጽሐፍ ቅዱስን በታሪክን ትፍለጥ ኢትዮጵያ አይቆነትን ፍላይ ከም ትግራይ ተሪና ምን ማለት እዩ ሰግጥ እዚ ቪዲዮ ናይ አቦታትና ከም ሰማዕኹሞይ መጀመርያ ብዛዕባ አዶናይ ክዛርብ እንተኮይነ አዶናይ ሰግጥ ፈምስ ክብል ከሎ እንድሕር ሓንቲ ጓል ነስተይቲ ብኻሊእ መንገዲ ትርድኦ እንድሕር ተልያ እንድሕር ሓደ ወዲ ተባዕታይ መንእሰይ ብኻሊእ መንገዲ ዝርድኦ ተልዩ እንድሕር ሓንቲ ጓል ነስተይቲ ሰግጥ ፈምስ ስለ ዝበላ አዶናይ ኣብ ጽርግያ ወጽያ ኣብ ውሽጢ ገዛ ሻወር ክትገብር ዝግባእ ዝነበረ ኣብ ውሽጢ ገዛ ክዳና ክትቅይር ዝግባእ ዝነበረ ኣብ ደገ እንድሕር ትቅይር ተልያ መቸም አዶናይ ናቱ ርእሱ ፈቲሑ ናፍቲ ርእሳ ክገጥመላ ኣይኽእልን እዩ እቲ ሽግር ናይታ ኣብ ደገ ትቅይር ዘላ ጓል ነስተይቲ ዳ እምበሪ ሽግር ናይ አዶናይ ኣይኮነን ሓደ ወዲ ተባዕታይ አዶናይ ሰግጥ ፈምስ ስለ ዝበለ ብኻሊእ ነገር ተረዲእዎ ኣጸያፍ ዝኾነ ካብ ሃይማኖት ወጻኢ ካብ ወዲ ሰብ ተሓሳስባ ወጻኢ ካብ ካሊእ ነገራት ሕማኣት ነገራት ሰብ ዘይጠሎም እንድሕር ዝገብር ተልዩ እቲ ጸገም ናይ አዶናይ ዘይኮነስ ናይቶም ሰባት እዩ ስለዚ አዶናይ ሰግጥ ፈምስ ክብል ከሎ ከም ንዓይ ውልቀይ ዝተረድእኒ ከም በረከት ኣብ ውሽጥኻ ዘሎ ክእለት ኣውፃዮ ኣይትፍራሕ ኣይትሰከፍ ፈሪሕኻ ንሰብ ኣይትንበር ንፈጣር ዳ ኣፍራሕ እምበሪ ኩሉ ነገር ሰብ ሎሚ ጽጋዕካ ሎሚ ድግፈካ ጽባሕ ደሞ ካፍቲ ደጊፍካ ዘሎ ከውርደካ ይኽእል እዩ ስለዚ ናይ ሰብ ምድጋፍ ዘይኮነ ዘገድሰካ ናትካ ዕላማን ነፍስኻን አንብቦ በቃ አንቢብካ እቲ ክእለትካን እቲ ሞያኻን ንዓለም መፍለጥ ውፃእ ትኽእልኺ ቆንጆኺ በቃ ደካማ ኣይትበሊ ኣነ ኣይክእልን ኣይትበሊ ትኽእልኺ ተስእኺ ዝብል መልእክቲ እዩ ዝሕልፍ ዘሎ እዚ ሰብ እዚ ንሱ ደሞ ታሪኹ መስኪሩሉ እዩ ካብ መጀመርያ ትሒዙ ሪከርድ እናቀድሐ ናቱ ቪድዮ መፅዩ ከመይ ዓይነት ሰብ ነይሩ ሕጂ ከመይ ዓይነት ሰብ ኣሎ መቸም ከምዚ ዓይነት ታሪክ ሰሪሕካ ሰብ ክተርኢ ከለኻ ካብዚ ላዕሊ ተግባራዊ ስራሕ የለን እዩ ስለዚ አዶናይ ሰግጥ ፈምስ ስለ ዝበለ ኣነ በረከት እንድሕር ኣብ ጽርግያ አዶናይ ሰግጥ ፈምስ ስለ ዝበለ ጥራሕ ነብሰይ ዝወፅእ እንተልየ ናይ በረከት ሽግር እምበሪ ናይ አዶናይ ሽግር ኣይኮነን ካፍቲ ሃይማኖት ዘይእዝዞ ካፍቲ ባህሊ ዘይእዝዞ ካፍቲ ሲኢሉ ኣጸያፍ ዝኾነ ዝወፀ ካብ ሕብረተሰብና ዝገብር እንድሕር ተልዩ ሓደ ውልቀ ሰብ ናይቲ ውልቀ ሰብ ተሓታት እምበሪ ናይ አዶናይ ተሓታት ኣይኮነን መጀመርያ ብዛዕባ ናይ አዶናይ ንዓይ ዝተረድእኒ ክዛረብ ስለ ዘለኒ ቅጽለ ቢለ ናብዞም ሰብ ሃይማኖት ኣቦታትና ከኣቱ እንተኮይነ ኣብ ትግራይ ክጽየፍ ዝግብኦ
ኣብ ኢትዮጵያ ክጽየፍ ዝግብኦ ብዙሕ ነገራት ኣሎ ኣብ ኢትዮጵያ ክውገዝ ዝግብኦ ብዙሕ ነገር ኣሎ ኣብ ኢትዮጵያ ዘይተገበረ ነገር የለን ሰብ ብህይወት ከሎ ኣብ ሓዊ ተቃጺሉ ሰብ ብህይወት ከሎ ተሓሪዱ ሰብ ብህይወት ከሎ ተጎቲቱ ሰብ ብህይወት ከሎ ተቃጺሉ ክንደይ ቤተክርስትያን ፈሪሰን ተቃጺለን ህፃውንቲ ቆልዑት ተቀቲሎም ተሓሪዶም ከምኡውን ደቂ ኣንስትዮ ኣሕዋትና ናብ ማህፀነን ተራእይ ዘይፍለጥ መስማር ዝተፈላለዩ ነገር ኣትይዎን ከምኡውን ኣቦታት ዝበሃሉ ሸይጣን ሕሸና ካብዚኦም ተባሂሉ ሽዑ ግን ኣይተወገዘን ኣቦና ወጊዞም እዮም ግን ካብቲ ዝነበረ ውሽጢ ኣይተወገዘን ኣቦታትና ኣብ ከምዚ ክትኣትዉ ንሕና ኣይንደሊና ምክንያቱ ኣብ ከምዚ ተኣቲኹም ካሊእ ጉዳይ ክመጽእ ዝኽእል ንዓኹም እውን ክብርኹም ከውድኦኩም ይኽእል እዩ ንዓኹም እውን ክብርኹም ከንክአኩም ይኽእል እዩ ንሕና ደሞ ክብርኹም ክትንኩ ኣይንደሊና ክቡራትኩም ሞ ከቢርኩም ከለኹም ካብዚ ምድሪ እዚ ክትፍሎ ኢና ንደሊ ኩሉ ሰብ ስለዝፍለ ስለዚ ብዛዕባ ኣዶናይ ኔጌቲቭ ተረዲእና ኣሎ ኣነ ግን ኔጌቲቭ ኣይተረድአንን እዚ ሰብ እዚ ክሰርሕ ይደሊ ኣሎ ክሰርሕ ኣይከኣልን ኣብ ውሽጢ ኢትዮጵያ ብዝኾነ ንምንታይ ኣብ ውሽጢ ኢትዮጵያ ዝኾነ ሰብ ክሰርሕ ዘይክእል ሕጂ ተረዲእና ኣሎ ከም በረከት ማለት እዩ ምክንያቱ ዝኾነ ነገር ሓፊብሉ እሞ ርእሱ ርእሱ ዝኾነ ነገር ፍልይ ዝበለ ነገር ተምፅኡ በሎ በሎ ድፍኣዮ ንክተጥፍኦ እምበሪ ንክተማዕብሎ ወይ ድማ ዓጂብካ ኣብ ዝለዓለ ደረጃ ንክተብፅሖ ዝግበር ነገር ብዙሕ ኣብ ኢትዮጵያ የለን ስለዚ ኣዶናይ ዝኸዶ ዘሎ መንገዲ ጌጋ ኮይኑ ንብዙሓት ሰባት ኣይተረድኦምን ብዙሕ ሰብ መንእሰይ ይስዕበሎ ህዝቢ ይስዕበሎ ስለዚ ንስኹም ሰብ ሃይማኖትኩም ናይ ሃይማኖት ጉዳይ ነቲ መንእሰይ ክተንቅሕዎ ናይ ሃይማኖት ጉዳይ ክተረድእዎ ዳ እምበሪ ኣብ ቲክቶክ ዝውዕል ወይ ከዓ ኣብ ፌስቡክ እንዳወዓልኩም ብዛዕባ ዝነገር እዚ ክትዛረቡ ከም ወገነይ ምሳኹም ዝኸይድ ምስ ክብርኹም ዝኸይድ እውን ኣይኮነን ነቲ መንእሰይ ሃይማኖት ኣምህርዎ መንገዲ ኣርእይዎ መድሕን መንገዲ ዝኾነ ንገርዎ ድሕሪኡ ባዕሉ ናፍቲ መንገዲ ክመጽ እዩ ብዛዕባ ውልቀ ሰብ ከምዚዶ ሰግጥ ኢልዶ ፈምስ ኢልዶ ኢልኩም ሰብ ሃይማኖት ትዛረቡ ተለኹም ግን ብጣዕሚ ከቢድ እዩ ምስ ክብርኹም ዝኸይድ እውን ኣይኮነን እዞም ሰብ ሃይማኖት ኣትዮም ምስ ረኣኹ ብጣዕሚ ገሪምን ሓደ ውልቀ ሰብ ደስ ዝበሎ ርእይቱ ክህብ ይኽእል እዩ ሰብ ሃይማኖት ክንዲ ዝተኣኽሉ ኣትኹም ብዛዕባ ሓደ ውልቀ ሰብ ዝዕወት ዘሎ ዝሽለም ዘሎ ክትዛረቡ ብጣዕሚ ዝሕፍር እዩ እዚ ስኢልካ ማርያም ማርያም ዝብል ዘሎ ወይ ከዓ ውሽጡ ካሊእ ትሕዝቶ ኣለዎ ዝበልኩሞ ኣቦና ደሞ ሓደ ፈጣሪ ዝፈልጥ ካሊእ ድዩ ኣብ ውሽጡ ትሕዝቶ ዘለዎ ልብን ኮላሊትን ዝምርምር ፈጣሪ እዩ ንስኹም መስቀል ሒዝኩም ትሰብ ከለኹም ውሽጥኹም ጥዒድኹም ኣይጥዒን ሓደ ፈጣሪ ዝፈልጥ ከም ኣቦታት ግን ብጣዕሚ ኢና ንኽብረኩም ብጣዕሚ ኢና ንፈትወኩም ሓደ ሰብ ሓጢአተኛ ድዩ ጻድቀኛ ሓደ ፈጣሪ ጥራይ እዩ ዝፈልጥ ስለዚ ክቡራት ኣቦታትና ናብ ከምዚ ዓይነት ነገር ወሪድኩም ኣብ ናይ ውልቀ ሰብ ዝኸዶ ዘሎ መንገዲ ወሪድኩም ተዘይትዛረቡ እቲ ዝበለጸ እዩ ብዝተረፈ ኣብየትም ዓለም እትነብሩ ዘለኹም ኩላኩም ኣሕዋተይ ብዘለኹምሞ ሰላምታኹም ብዝሕ በለለይ ብጣዕሚ ዝፈትወኩም ቻው